كما يتوعلو كبرات تخطاتلت مستيات بيتنا لوم قدام عسران شوعاتن مقابيد كلتا شحن عسران حدن كابي كتما نورنبرغ جرمن سلامت عنان نمني لكم مدبنا نجمرا لنا كابي استوديو مساخم زلخو زكارياس كبر أبي نباخم كبت احزبالنا يو حادة بولوتيكاوي تحستون زين عرفتي قازيطنيا ميلكياس محرتأب كان قربينا سناي مكتتال አበ ከተማ አዲስ አበባ አበ ዝተፈላለዩ አምኒ ሐባር መንበር ገዛውት ትዝነብሩ ኤርትራውያን ስደተኛታት ግዳይ ግፋ ክሆኑ ከምዝ ጀመሩ ይሕበራሎ አበ ክልል ትግራይ ኩናት ድሕርመው ልዑ አበ ዝተፈላለያ ማዓስከራ ስደተኛታት ክነብሩ ጸንሖ ኤርትራውያን ንከተማ አዲስ አበባ ሐዊስካ ናበ ዝተፈላለያ ከተማታት ኢትዮጵያ ሀዲሞም ከምዝ ተአለዩ ዝዝከሩ لعلي عسر تشح سدتنياتات بسرعة تقدف بحيلي بزيد ليتهم نابها قرم استمال سخوينهم بزحات كالقود كاة حالواتهم كم زتفقو كزرب والرحيب لومي اتهم عبي قديس أبابا زركبو سدتنياتات ببوليس كهدانو خمز جمارو خاة كاب قديس أبابا زوات ازرلو حدستي زيناتات يحبرو ኢትዮ ፎርም ስተባለ ኢትዮጵያው ማዕከን ዜና ኤርትራውያን ስደተኛታት ካብ ሓደ ክፍሊ ከተማ አዲስ አበባ ተኻርዮም ይቀመጡሉ ካብ ዝነበሩ አባይቶም በፖሊስ ተገፊፎም ክወጹ ከም ዝተዓዘበውን አብ ናይት ማለምሸት ዜናኡ ንፈነወ ዘርግሑ ነይሩ እቲ ማዕከን ዜና ንገለ አብ አዲስ አበባ ዝርከቡ ኤርትራውያን ስደተኛታት አዘራሪቡ ዝረኸቡ ሓበሬታ ከም ዘመላኽቶ ቅድሚ ሕጂ አባላት ፖሊስ ከተማ አዲስ አበባ ገዛ ገዛ እናዘሩ ስምን ዝቅመጥሉ አድራሻ ናይቶም ኤርትራውያን ስደተኛታት መዝጊቦም ከምዝነበሩ ክፍለጥ ተኻኢሉሎ በዚ መሰረት ከዓ ፖሊስ ብቐጥታ ናብቶም ስደተኛታት ብምምጻእ ግዳያት ግፋ ክገብርዎም ጀሚሮም ኣለው ማዕከናት ዜና ናብ ፖሊስ ከተማ አዲስ አበባ ደው ኢለን ብዛዕባ እዚ ጉዳይ ተወሰኸ ሓበሬታ ኣብዝሓተታሉ ካብ ፖሊስ መልሲ ክረኽባ ኣይከኣላን ዘለዋ እዚ ከምዚ ኢሉ እንከሎ ውድብ ሕቡራት ሃገራት ትማሊ ማዓስከራት ሽመልባን ሕንፃፅን ሙሉእ ብምሉእ ከም ዝተደምሰሳ ሓቢሩሎ እቶም ድሕሪ ብዙሕ ፀቕጢ ናብ ክልል ትግራይ ኣትዮም ብዛዕባ እቲ ኣብቲ ክልል ኣጋጢሙ ዝተባህለ ገበናት ኩናትን ምግሃዝ ሰብኣዊ መሰላትን ሙሉእ ስእሊ ንምውሳድ ዝኸዱ ናይ ዓለምና ዓበይቲ ነፃ ጋዜጠኛታት ክሳብ ሕጂ ኣብ ህዝቢ ትግራይ ዝወረደ ግፍዕታት ክፅብፅቡ ድሕሪ ምፅናሕ ሓደ ናይ ስካይ ኒውስ ጋዜጠኛ ግን ንፈለማ እዋን ናብተን ሙሉእ ብምሉእ ዓኔን ዝተባህላ ማዓስከራት ኣትዩ ሓደ ፀብጻብ ሰሪሑሎ እቲ ቪድዮ ሕጋዊ ዋንነቱ ናይ ስካይ ኒውስ ስለ ዝኾነ ደጊምና ኣብዚ ኸነቕርቦ ኣይንኽእለን ኢና ይኹን እምበር እቲ ዝተገልፀ ፀሚቕና ኸነቕርቦ ክንፍትን ኢና ጋዜጠኛ ስካይ ኒውስ ንሱን መሳርሕቱን ናብተን ሙሉእ ብምሉእ ዓኔን ዘለዋ ማዓስከራት ሽመልባን ሕንፃፅን ዜናዊ ሸፈነ ንምሃብ ቀዳሞት ዝበፅሑ ምዃኖም ይዛረብ ኣብቲ ቪድዮ ዝዓነዉ ኣባይቲ ፋሕፋሕ ዝበሉ ንብረት ገዛውትን ኣቑሑ ሕክምናን ወረቓቕትን ይረኣዩ እቲ ጋዜጠኛ ሰራዊት ኤርትራ ኣብተን ማዓስከራት ከቢድ ምግሃዝ ሰብኣዊ መሰላትን ግፍዕታትን ከም ዝፈፀሙ ሓቢሮ እቲ ግፍዕታት ከዓ ኣብ ከባቢ 19/2020 ከም ዝተፈፀመ ተገሊጹ ስካይ ኒውስ ምስ ሓደ ኣብቲ ኸባቢ ዝነበረ ናይ ዓይኒ ምስክር ኣብ ዝተዘራረበሉ እቶም ስደተኛታት ብጥይት ከም ዝተቐትሉ መዳፍዓት ኣብ ልዕሊኦም ምስ ዘነበ እግሮም ናብ ዝመርሖም ፋሕ ብትን ከም ዝበሉ ነዚ ዝገበረ ከዓ ሰራዊት ኤርትራ እዩ ክብል ተዛሪቡ ሓደ ካልእ ኣብ ሕንፃፅ ዝቕመጥ ዝነበረ ኤርትራዊ ስደተኛ እውን ምስ ስካይ ኒውስ ቃለ መሕትት ገይሩ ከምዝስዕብ ክብል መሊሱ ንኣዋርሕ ጥሜት ነይሩና መግቢ ዝበሃል ኣይነበረናን ክሳብ ቆፅሊ ናይ ሞሪንጋ ሸምጢጥና ዝበላዕናሉ እዋን ነይሩ ኣነ ብ2019 ናብዚ ተሰዲደ ነዚ ኩሉ ምስ ረኣኹ ግን ብኻ ዘይተሰደድኩ ክሳዕ ዝብል ኮይነ ኩሉ ኣጋረይ ቆሲሉ እዩ ነይሩ ክንቀሳቐስ ንከለኹ እውን ይሕንክስ ነይረ እቲ ኩነታት ምፍጣርካ እዩ ዘፅልእ ኢሉ ንሱ ቀፂሉ ናብ ሓንቲ ስማ ዘይጠቐሳ ኣብ ዶብ እትርከብ ኢትዮጵያዊት ዓዲ ከም ዝኸደን ናይ ረድኤት ውሃብቲ ሰራሕተኛታት ከዓ ኣሽሓት ብፆትና ስደተኛታት ብሓይሊ ናብ ኤርትራ ከም ዝተመልሱ ኣዕሊሎምኒ ክብል ነቲ ኩነታት ብዝርዝር ምስ ጋዜጠኛ ስካይ ኒውስ ኣዕሊሉሉ ሎሚ ኣብተን ተሪፈን ዘለዋ ማዓስከራት ዓዲ ሓርሽን ማይ ዓይንን ስደተኛታት ልዕሊ ዓቕሚ ቁፅሪ እተን ማዓስከራት ስለ ዝኾኑ ገሊኦም ተፀጊዖም ምስ ኣዝማዶም ገለ ከዓ ኣብ ኣብያተ ትምህርትን ሕክምናን ኣንፂፎም ይድቅሱ ኣለው
ክብራት ተኸታተልትና ኣብ ሕንፃፅን ሽመልባን ኣብ ልዕልቶም ኣብ ትሕቲ ፅላል ሕቡራት ሃገራትን መንግስቲ ኢትዮጵያን ዝነበሩ ስደተኛታት ዝተፈፀሙ ግፍዕታት ብነፃ ጋዜጠኛታትን ኣህጉራውያን መርመርቲ ገበናትን ተፃርዮም ክቐርቡ ናይ ኩሉ ኤርትራዊ ሓላፍነት ምዃኑ ከነዘኻኽር ንፈቱ ኣብ ጉዳይ ኣብ ትግራይ ዘለውን ዝነበሩን ስደተኛታት ብዙሕ ፖለቲካዊ ጥሙሕ ዘለዎ ናብ ሓደ ወገን ዝዛዘየ ምድንጋፃት ይኸይድ ስለ ዘሎ እቲ ጉዳይ ብነፃ ኣካላት ተመርሚሩ ንፁር ስእሊ ክሕዝ ኣለዎ ፈፀምቲ ገበን ከዓ ናብ ሕጊ ክቐርቡ ክስራሓሉ ኣለዎ ንብል ጋዜጠኛን ዋና ኣሰናዳኢ ብሕታዊት ጋዜጣ ቀስተ ደመና ዝነበረ ሚልክያስ ምሕረትኣብ ብዝሓደሮ ሕማም ኣብ ኣሜሪካ ዓሪፉ ጋዜጠኛ ሚልክያስ ምሕረትኣብ ድሕሪ ምዕፃው ጋዜጣታት ብሕትን ምእሳር ጋዜጠኛታትን ብስርዓት ህግደፍ እናተሃድነ ብተኣምር ኣብ ዓመተ 201 ካብ ኤርትራ ወፂኡ ኣብ ኣሜሪካ ዕቑበ ሓቲቱ ክነብር ዕድል ዝረኸበ ጋዜጠኛ እዩ ነይሩ ሚልክያስ ኣብ ዓመተ 1999 ካብቶም መስረትን ኣካየድትን ጋዜጣታት ብሕቲ ጀማሪ ንማእሰርቲ ስርዓት ህግደፍ ዝጠዓመ ምዃኑ እውን ይንገር እዩ ንሱ ናይቲ ሽዑ ናብ ማእሰርቲ ዘብፅሖ ብስርዓት ህግደፍ ከም ገበን ዝተሓስበ ጉዳይ ንቤት ፅሕፈት መንገዲ ኣየር ስዑድያ ኣብ ኣስመራ ስለ ዝነቐፈ እዩ እቲ ዝቐረበሉ ክሲ ከዓ ኣብ መንጎ ኤርትራን ኣብ መንጎ ስዑድያን ፅልኢ ክትዘርእ ፈቲንካ ዝብል እዩ ድሓር ግን ዕድል ገይሩ ማእሰርቲ ወዲኡ ናብ ስርሑ ተመሊሱ ክሳብ ዓመተ 201 ከዓ ከም ኣሰናዳኢ ጋዜጣ ቀስተ ደመና ኮይኑ ይዓይ ነይሩ እታ ንሱ ዘመሓድራ ዝነበረ ጋዜጣ ቀስተ ደመና ኣብ ኤርትራ ካብ ዝነበራ ብህዝቢ ልዑል ተቐባልነት ካብ ዝነበረን ጋዜጣታት ብሕቲ ሓንቲ እያ ነይራ ሚልክያስ ምሕረትኣብ ፅቡቕ ናይ ጋዜጠኝነት ሞያ ብቕዓትን ናይ ምፅሓፍ ክእለትን ዝነበሮ ሃገራዊ እዩ ነይሩ ኣብ ኤርትራ ንጋዜጣ ቀስተ ደመና ሓዊስካ ጋዜጣታት ኣድማስ መቓልሕ ፅጌናይ ሰቲት ዊንታናን ካልኦትን ዓብዪ ክብሪ ዝነበረን ንህዝብና ናይ ምንባብ ሽውሃቱን ፖለቲካዊ ንቕሓቱን ንምዕባይ እዚ ዘይበሃል ግደ ዝተፃወታ እየን ነይረን ሎሚ እቶም ኣዳለውተንን ጋዜጠኛታተንን ኣብ ኤርትራ ንኣስታት 20 ዓመታት ኣብ ማእሰርቲ ዝርከቡ ኮይኖም ገለ ካብኣቶም ብህይወት ከምዘየለዉ ይንገር ስርዓት ህግደፍ ነዞም ጋዜጠኛታት ብውሽጢ ውሽጢ ስሞም ካብ ምጥፋዕ ሓሊፉ ክሳብ ሕጂ ዝኾነ ዓይነት ክሲ ከይመስረተ ናብ ቤት ፍርዲ ከየቕረበን ምስ ስድራ ቤታቶም ከየራኸቡ ብምግባርን እዩ ደሃዮም ኣብ ዘይፍለጠሉ መዓሙቕ ኣስፊርዎም ዘሎ ጋዜጠኛ ሚልክያስ ምሕረትኣብ ንዝሓለፈ 20 ዓመታት ዕድል ገይሩ ወይ ካብ ብሱል ጥረ ኮይኑ ብምውፃእ መሰል ዕቕብኡ ተሓሊሉ ብሰላም ክነብር ክኢሉ እኳ እንተነበረ ሎሚ ግን ብዘሕዝን ኣጋጣሚ ብሕማም ምኽንያት ኣብ ኣሜሪካ ዓሪፉሎ መስትያት ቤትና ንቤተሰቡን ንኹሎም ፈተውቱን ፅንዓት ይሃብኩም ትብል መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ